ኣብ ሃገራዊ መልክዕ ፈተና ሻምናይ ክፍሊ 2013-2014 ካብ ዝተሳተፉ 46 ሚእታዊት ደቂ ኣንስትዮ ዝርከብዎም ኣስታት 52,000 ተማሃሮ 60 ሚእታዊት ከም ዝሓለፉ ተገሊጾም። ኣብ ሚኒስትሪ ትምህርቲ ሓላፊ ኣሃዱ ሃገራዊ መርመራ ኣቶ ክፍለ መኮነን ምስ ኤሬና ኣብ ዘካየዱ ቃለ መሕትት ብዝሕ መፈተኒ ንቑጣታት ብ6 ሚእታዊት ክብክብል እንከሎ ኣብ ዞባታት ዓንሰባ ጋሽ ባርካን ሰሜናዊ ቀይሕ ባሕርን ቁፅሪ ተፈተንቲ ዕቤት ከም ዘርአየ እንተኾነ ግን እቲ ተረኺቡ ዘሎ ውፅኢት ካብ ናይ ዝሓለፈ ዓመት ብዙሕ ከም ዘይፍለ ሓቢሮም። ናይ ሎማ ዓመት ፈተና ኣብ መላእ ሃገር ከምኡውን ኣብ ጅዳን ሪያድን ኣብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ብጠቕላላ ኣብ 360 መፈተኒ ንቑጣታት ብ4 ዓይነት ትምህርቲ ካብ 4 ክሳብ 5 ሰነ ከም ተዋህበ ይፍለጥ። ምድንፋዕ ዓቕምታትን ኣፍራይነትን ካብ ቀንዲ ዓንድታት ሓያልን ኣድማዕን ዘመናዊ ውዳቤ ስለ ዝኾነ ልዑል ኣቓልቦ ክወሃቦ ኣምባሳደር ኤርትራ ኣብ ዓባይ ብሪጣንያን ኣየርላንድን ኣቶ ስቲፋኖስ ሃብተማርያም ገሊፆም። ምስ ኣካየድትን ወከልትን ህዝባዊ ማሕበራትን ኮማዊ ውዳቤታትን ኣብ ዘካየዶ ርክብ ኣምባሳደር ስቲፋኖስ ምዕቃብ ክብርታት ህዝቢ ኤርትራን ህዝባዊ ግንባርን መሰረት ዝካየድ ኩሉ መድያዊ ንጥፈታት ክኸውን ከም ዝግባእ ብምምልካት زيغاتات ኣብ ምኽስኳሱን ምስሳኑን ኣበርቲዖም ክሰርሑ ተላብዮም። ኣብቲ ኣኼባ ንተራ ሚድያ ኣብ ምዕቃብ መንነትን ሃገራዊ ክብርታትን ቆንስላዊ ኣገልግሎት ጠቀንቲ ተጻውኦታትን ስትራቴጂ መኸተኦምን ከምኡውን ተራ ኣብ ወጻኢ ዝርከቡ ዜጋታት ኣብ ሃገራዊ መደባት ልምዓት ዝምልከት መብርሂታት ብዝምልከቶም ኣካላት ከም ዝተዋህበ ካብ ሎንደን ዝበፅሐና ሓበሬታ መልኪቶም። ኣብ ዞባ ደቡብ ዘሎ ጸጋታት ንህቢ ብምምዝማዝ ኣብ ረብሓ ህዝብን ሃገርን ንምውዓል ዝዓለመ ስልጠና ኣብቲ ዓውዱ ንዝነጥፉ 89 ኣብነታውያን ኣርባሕቲ ኣብ ከተማ መንደፈራት ተዋሂቦም። እቲ ኣብ ዘመናዊ ምብዛሕ እስለ ንህቢ ኣተኪሩ ብግብርን ክልተ ሓሳብን ዝተዋህበ ስልጠና ኣርባሕቲ መሰረታዊ ኣፍልጦ ዘመናዊ ምሕደራን ኣገባብ ምርባሕን ንህቢ ከምኡውን ኣገባብ ምእካብ ምህርቲ መዓርን ብቕዓት ኣጠቓቕምኡን ብግቡእ ንኽፈልጡ ዝሕግዝ ምንባሩ ኣብ ጨንፈር ሚኒስትሪ ሕርሻ ዞባ ደቡብ ክኢላ ምርባሕ ንህቢ ኣቶ ዛይድ ተኽለ ገሊጾም። ዞባ ደቡብ ልዑል ባህርያዊ ዕድላታትን ጽጋታትን ምርባሕ ንህቢ እኳ እንተለዋ ዛጊት ከምቲ ዝድለ ከም ዘይተመዝመዘ ዝጠቐሰ ኣቶ ዛይድ ኣርባሕቲ ንህቢ ብሓፈሻ ዘመናዊ ኣገባብ ዝጥቀሙ ሓረስቶት ድማ ብፍላይ ዝራኸበሉ ባይታት ፈጢርካ ተመክሮ ከም ዝለዋወጡ ምግባር ኣገዳሲ ከም ዝኾነ ኣረዲዮም። ኣብ ሚኒስትሪ ሕርሻ ላዕለዋይ ክኢላ ምርባሕ ንህቢ ኣቶ ስምዖን ሳሙኤል ብወገኑ ምርባሕ እስለ ንህቢ በብከባቢኡ ንኽድፋኣሉ ምእንቲ ተሳተፍቲ ናይቲ ስልጠና ኣብ ቀረብ መዓር ጥራይ ከይተሓፅሩ ኣብ ሙሓስ ምንጪ እስለታትን ምግራብ ከባቢ እውን ክነጥፉ ብምዝኽኻር ሚኒስትሪ ሕርሻ ኣብ ኩሉ ንጥፈታቶም ንምድግጋፎም ዘለዎ ቀራብነት ኣረጋጊጾም። ሰልጠንቲ ብወገኖም ዝረኸብዎ ስልጠና ኣብ ምዕባለ ስርሖም ዓብይ ኣስተዋጽኦ ከም ዝገብር ብምግላጽ ውሑስ ቀረብ ናውቲ ምርባሕ ንህቢ ንኽረጋገጸሎም ምርባሕ ንህቢ ንምስሳንን እቶታውነት መዓር ንምዕባይን ድማ ህላዊ ኣግራብን ሕዛእትታትን ወሳኒ ስለ ዝኾነ ናይ ምግራብ ንጥፈታት ዝሰፍሓሉን ኣግራብ ዝዕቀበሉን ኩነታት ክፍጠር ተላብዮም። كيلو عقم سب معباي أدمع نتفتات نمسلسال بزكاير زولو تعريب وموهاد كوميشن سبورت إيرتران هاجراوي كوميتي أولمبيك إيرتران كوها بزسانحي أب محدرا سبورت زاتوكورا سلطنا تمالي عسران كلتن مسكرم تزازيمون بريزيدنت هاجراو كوميتي أولمبيك إيرترا أتو محارة تسفاي أبزس معقال نتسلطنا كامل هاجر نستواتو أكايرت سبورت خمس خطاتلو على مودما محدرا سبورت عينة ولو تبممتا نخل مدياو معبال سبورت هاجرنا نقدميت نمسقوام مهانا حبيروم أب كوميشن سبورت حلافي مكتتال نتفتات هاجراوين فدراشناتن كوميتي أولمبيكن كولونيل سولومون سيمبوغنو سلطنتين زغصوم ومويا بتكبار بمترجم أب عبيت محدرا سبورت إيرترا عزوز أبركتون تسألاوي ترانك تساوتو تلابيون هاجراوي كوميتي أولمبيك إيرترا أبز عامة زين خلا إجزيو تماساسال سلطنا محدرا سبورت كم ذهبه كاب هزباوي ركبات كوميشن سبورت زبط حنا حبريتا يرد ኤርትራውያን አትሌታት ንጉሰ አምለሶምን በራኸ በየነን ኣብ ውድድር 10 ማይል ዳምቶት ዳምሎፕ ሆላንድን ሄንግሺ ማራቶን ቻይናን ካልኣይ ደረጃ ብምሓዝ ተሸለምቲ ብሩር ሜዳልያ ኮይኖም ንመበል 30 ግዚኡ ብሰንበት 21 መስከረም ኣብ ዝተኻየደ ካብ ኣምስተርዳም ተበጊሱ ኣብ ዛንዳም ዝተዛዘመ ውድድር ዳምቶት ዳም ዝፍለጥ ኣስታት 16 ኪሎ ሜትር ኣብ ዝሸፈነ ቅድድም ኦሎምፒካዊ አትሌት ንጉሰ አምለሶም ካልኣይ ኮይኑ ተዓዊቶም ኣብ ተመሳሳሊ ዕለት ኣብ ሃንጉሺ ቻይና ብዝተኻየደ ውድድር ማራቶን ድማ ኤርትራውያን አትሌታት በራኸ በየነን ክብሮም ገብረእግዚአብሔርን ክሳተፉ እንከለዉ አትሌት በራኺ ብ2 ሰዓትን 8 ደቂቕን 27 ካልኢትን ካልኣይ ደረጃ ክሕዝ እንከሎ አትሌት ክብሮም ድማ 5 ደረጃ ብምሓዝ ውድድሩ ዛዚሞም ኣብዚ ውድድር ክልቲኦም ኤርትራውያን አትሌታት ብሉጽ ናይ ውልቆም ናይ ማራቶን ግዜ ከመዝግቡ ከም ዝኽኣሉ ተፈሊጡሎም
إذا خمزيلون كله أب فيلادلفيا بستخايد وددر فرق ماراثون أولمبيكاوي أتليت تغلى مريم ملحن شامنا درجة كحزن كله أب فرنسا بستخايد 10 كيلومتر وددر قيات القادمة أتليت برهانة أجاي قدامي كم زوات أزرخبنا وحبريتا يملكت